ሰላም፣ ከመይ ተምስዩ ዝኸበርኩም ተኸታተልቲ? ንሎሚ ሓሙስ 18 ሕዳር ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ጴጥሮስ መንግስቴ። ኣርእስተ ዜና። ኣብ ኤርትራ ዝመደበሮም ዲፕሎማሰኛታት ናይ ጽንዓት ይሃብኩም መልእኽቲ የመሓላልፉ ኣለዉ። ኣብ ዓሰብ ንዕላማታት ኣገልግሎት ቅድመ ትምህርቲ ዘብርህ ርክብ ተኻይዱ። ኣብ ንኡስ ዞባ ገለብ ንጥፈታት ምርባሕ ንህቢ ንምድንፋዕ ይስራሕ ኣሎ። ቻይና ኣብ ውሽጣዊ ጉዳያት ሃገራት ንዝግበር ጣልቃን ምትእትታውን ከም ተወግዞ ኣፍሊጣ። ኣብ ጀርመን ኣብ ሓደ መዓልቲ ልዕሊ 65,000 ሓድሽ መልከፍቲ ኮሮና ቫይረስ ተመዝጊቡ። ሩስያ ብሓምሻይ ወለዶ እትልለ ዝተራቐቐት ናይ ውግእ ነፋሪት ንምርኢት ኣቕሪባ። ኣብ ኤርትራ ዝመደበሮም ኣምባሳደራት፣ ፈጸምቲ ጉዳያት ኤምባሲታት፣ ቆንስላትን ካልኦት ዲፕሎማሰኛታትን ከምኡውን ሓለፍቲ ትካላት ውድብ ሕቡራት ሃገራት ብምኽንያት መስዋእቲ ጸሓፊ ህግደፍ ተጋዳላይ ኣልኣሚን መሓመድ ስዒድ ናብ ህዝብን መንግስትን ኤርትራ ናይ ጽንዓት ይሃብኩም መልእኽቲ የመሓላልፉ ኣለዉ። ንሳቶም ነዚ ዝገለጹ ኣብ ኣስመራ ኣዳራሽ ደንደን ኣብ ዝተኸፍተ መግለጺ ሓዘን ደብተር ኣብ ዘስፍርዎ ዘለዉ መልእኽቲ እዩ። እቶም ዲፕሎማሰኛታት ኣብዚ ረዚን ናይ ሓዘን ህሞት ምስ ህዝብን መንግስትን ኤርትራ ዘለዎም ሕውነታዊ ምሕዝነት ዝገልጽ መልእኽቲ እዮም ዘስፍሩ ዘለዉ። ኤርትራውያን ነበርቲ ጅዳን ጀርመንን ብምኽንያት መስዋእቲ ጸሓፊ ህግደፍ ገዲም ተጋዳላይ ኣልኣሚን መሓመድ ስዒድ ናይ ሓዘን መልእኽቲ ሰዲዶም። ኣብ ከተማ ጅዳ ስዑዲ ዓረብ ብምውሃድ ቤት ጽሕፈት ጠቕላሊ ቆንስልን ማሕበረ ኮምን ትማሊ 17 ሕዳር ኣብ ዝተኻየደ ናይ ዝኽሪ መደብ ዝተሳተፉ ዜጋታት ስዉእ ኣልኣሚንን ብጾቱን ሙሉእ ዕድሚኦም ዘወፈይሉ ሃገራዊ ቃልሲ ናብ ሸቱ ንምብጻሕ ቃልሶም ከም ዘሐይሉ ኣረጋጊጾም። ንሳቶም ኣስዒቦም፣ ስዉእ ኣልኣሚን መሓመድ ስዒድ ካብቶም ክሳብ ዕለተ ዕረፍቶም ሃንቀውታ ህዝቢ ኣብ ምዕራፉ ንምብጻሕ ዝጸዓቱ ሓያል ፍቕሪ ህዝብን ሃገርን ከምኡውን ጽንዓትን ምቕሉልነትን ዝመለለዩ ክብርታት ዝውንኑ ተጋደልትን መራሕትን ምዃኑ ብምጥቃስ፣ ብውፉይ ስራሕን ኣበርክቶን ሕድሪ ሰማእታት ንምትግባር ቃሎም ኣሐዲሶም። እዚ ከምዚ ኢሉ እንከሎ፣ ሃገራዊ ሽማግለ ኤርትራውያን ኣብ ጀርመን ብሃንደበታዊ መስዋእቲ ገዲም ተጋዳላይ ኣልኣሚን መሓመድ ስዒድ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ ከምኡውን ንህዝብን መንግስትን ኤርትራ ጽንዓት ተመንዩ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመርን መወሸብን ማእከላት ዞባታት ማእከል፣ ደቡብን ዓንሰባን ብዝተገብረ ናይ ላቦራቶሪ መርመራታት 21 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም 17 ካብ ዞባ ማእከል ማለት ሸሞንተ ካብ መወሸቢ፣ ትሽዓተ ድማ ካብ መመርመሪ ማእከላት ኮይኖም፣ ክልተ ካብ ገጀረት፣ ሓደ ድማ ካብ ቲራቮሎ፣ ሓድሽ ዓዲ፣ ጎዳይፍ፣ ቪላጆ፣ ማእከል ከተማ፣ ምህራም ጭራን ፓራዲዞን፣ ሰለስተ ካብ መወሸቢ ማእከላት ዞባ ደቡብ ማለት ክልተ ካብ መንደፈራ፣ ሓንቲ ድማ ካብ ዓዲ ዃላ፣ ከምኡውን ሓደ ካብ መወሸቢ ማእከል ከረን ዞባ ዓንሰባ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ትሽዓተ ዜጋታት ሓውዮም ክፋነዉ ከለዉ፣ ወዲ 83 ዓመት ካብ ዞባ ማእከል ድማ ብሞት ተፈልዩ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 7,112 በጺሑ ኣሎ። 6,915 ካብዚኦም ሓውዮም ዝተፋነዉ፣ 53 ብሞት ዝተፈልዩ፣ 144 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 18 ሕዳር 2021። ንቐንዲ ዕላማታት ኣገልግሎት ቅድመ ትምህርትን ተራ መሻርኽቲ ኣካላት ኣብ ምዕዋቱን ዘብርህ ርክብ ብ12 ሕዳር ኣብ ከተማ ዓሰብ ተኻይዱ። ወኪል ኤሪና ኣሕመድ ዳኒን ዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይብ፣ ቀረብ ኣገልግሎት ትምህርቲ ብሓፈሻ፣ ናይ ቅድመ ትምህርቲ ድማ ብፍላይ ንምስፋሕ ዝተኻየደ ጻዕርን ዝተረኽበ ውጽኢትን ኣመልኪቱ ሰፊሕ መግለጺ ሂቡ። ምህናጽ ምዕቡል ሕብረተሰብ ኣብ ህጻናት ብዝግበር ወፍሪ ከም ዝረጋገጽ ዝጠቐሰ ኣቶ ሙሳ፣ ካብ 3 ክሳብ 6 ኣብ ዘለዋ ቀዳሞት ዓመታት ህጻንነት ዝግበር ኩሉ መዳያዊ ወፍርን ኣተኣላልያን ኣብ ዕቤት ኣእምሮን ኣካልን ቆልዑ ልዑል ተራ ከም ዘለዎ ብምንጻር፣ ኣብቲ ዝተጠቕሰ ዕድመ ዘተባብዕ ሃዋህው ዝተፈጥረሎም ህጻናት ናይ ምዝማድ ክእለቶም፣ ርእሰ ተኣማንነቶምን ብቕዓቶምን ካብቶም ግቡእ ኣተኣላልያ ዘይረኸቡ መዛንኦም ብተዓጻጻፊ ከም ዝዓቢ ገሊጹ። ኣቶ ሙሳ ኣስዒቡ፣ ኣብ ሃገርና ንዕላማታት ቅድመ ትምህርትን ውጽኢቱን ብዝምልከት ዝተኻየደ መጽናዕቲ ከም ዘመልክቶ፣ ካብተን ዘለዋ ትካላት ቅድመ ትምህርቲ እተን 97 ሚእታዊት ኣብ ርሑቕ ገጠራት ከም ዝርከባ፣ ኣብ ዝቕጽል ደረጃታት ትምህርቲ መጠን ምሕላፍ ናይቶም ኣብ መደባት ቅድመ ትምህርቲ ዝተሳተፉ ተምሃሮ ካብቶም ነቲ ዕድል እዚ ዘይረኸቡ ኣዝዩ ከም ዝዓቢ፣ መጠን ምቁራጽ እውን ኣዝዩ ትሑት ምዃኑ ኣብሪሁ። ኣብቲ ኣጋጣሚ ኣብ ዝቕጽል 3 ዓመታት ንኣቕርቦት፣ ምወላ፣ ምንቕቓሕ፣ ተሳታፍነትን ምዕሩይነትን፣ ዓይነትን ተዛማድነትን፣ ምድልዳል ስርዓትን ምውህሃድን ኣገልግሎት ቅድመ ትምህርቲ ዝምልከት ብሚኒስትሪ ትምህርቲ ዝተዳለወ ስትራቴጂካዊ ውጥን ብዝምልከት ሰፊሕን ዝርዝራውን መብርሂ ተዋሂቡ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዘስምዖ መዛዘሚ ቃል፣ ውሑስ መጻኢ ሕብረተሰብን ሃገርን ኣብ ከርሲ መሬት ብዘሎ ጸጋታት ዘይኮኑስ ኣብ ሰብኣዊ ጸጋታት ከም ዝምርኮስ ብምጥቃስ፣ ኣብ ህጻናት ዝግበር ወፍሪ ኣካልን መሰረትን ናቱ ስለ ዝኾነ፣ መደባት ቅድመ ትምህርቲ ብኣድማዕነት ንኽትግበር ንቑሕ ተሳትፎ ናይ ሕብረተሰብን ኩሎም ኣካላትን ክዓዝዝ ኣዘኻኺሩ። ኣርባሕቲ ንህቢ ንኡስ ዞባ ገለብ ንጸጋታት ከባቢኦም ብግቡእ መዝሚዞም ዝሓሸ ምህርቲ ክሓፍሱ ብዝሓየለ ክነጥፉ መዘኻኸሪ ቀሪቡ። ሓላፊ ሕርሻ እቲ ንኡስ ዞባ ክኢላ ምርባሕ እንስሳን ኣቶ ዘካርያስ ኪዳነ ንኤሪና ኣብ ዝሃቦ ሓበሬታ፣ ከባቢታት ገርበት፣ ገለብ፣ ጋድማይን ቤልታን ኣብ እዋን ክረምትን ሓጋይን፣ ከባቢታት ዜን፣ መዛባጥ፣ ማራትን ካልኦን ድማ ኣብ እዋን ክራማት ብርኩት ፍርያት መዓር ክርከቦ ዝኽእል ቦታ ምዃኑ ብምጥቃስ፣ ጻዕሪ ሓረስቶት ወሳኒ ከም ዝኾነ ሓቢሩ። ኣብቲ ንኡስ ዞባ 18 ብዘመናዊ ኣገባብ፣ ልዕሊ 300 ድማ ብባህላዊ ኣገባብ ኣብ ምርባሕ ንህቢ ዝነጥፉ ሓረስቶት ከም ዘለዉ ዝጠቐሰ ኣቶ ዘካርያስ፣ ኣብ ዝሓለፈ ዓመት ብጠቕላላ ልዕሊ 45 ኩንታል እቶት መዓር ከም ተረኽበ ብምሕባር፣ ሎሚ ዓመት ግን ኣብ ወርሒ መስከረም ብዝወቕዐ በረድ ዝተሓወሶ ዝናብ ዕምባባታት ስለ ዝረገፈ ምህርቲ ከም ዝነከየ ገሊጹ። ኣገዳስነት ምጥርናፍ ዝተገንዘቡ ገለ ሓረስቶት ማሕበር መፍረ ንህቢ ሃይገት መስሪቶም ምህላዎም ጠቒሱ ድማ፣ ብንጥፈታቶምን ምትሕብባር መሻርኽትን ኣብ ትስፉው መድረኽ ከም ዝበጽሑ ብምብራህ፣ ሚኒስትሪ ሕርሻ ብልቓሕ ወይ ብርትዓዊ ዋጋ ዘመናዊ ቆፎታት ከቕርበሎም ተላብዩ። ኣርባሕቲ ንህቢ ብግዲኦም ኣብቲ ንኡስ ዞባ ዘሎ ንምርባሕ ንህቢ ዝምችእ ጸጋታት ንዝያዳ ጻዕሪ ዝደፋፍእ ምዃኑ፣ እንተኾነ ግን ብሰንኪ ዋሕዲ ዘመናዊ ቆፎታት ከምቲ ዝድለ ከም ዘይሰጎሙ ኣረዲኦም። ማዕከን ሕድሪ ሰማእታት ንምስሳን ልዕሊ 468,000 ናቕፋ ከም ተወፈየ ሚኒስትሪ ዕዮን ማሕበራዊ ድሕነትን ናብ ኤሪና ኣብ ዝለኣኾ ሓበሬታ ኣፍሊጡ። ብመሰረት እቲ ሓበሬታ፣ ኣብ ትሕቲ ሃገረ ስብከት ኣሜሪካን ካናዳን ዝጥርነፋ ናይ ኤርትራ ኦርቶዶክስ ተዋህዶ ኣብያተ ክርስቲያን ንመሰሰኒ ማዕከን ደቂ ስዉኣት 449,250 ናቕፋ ወፍየን። እዚ ከምዚ እንከሎ፣ ማሕበረኮም ኤርትራውያን ነበርቲ ሃምቡርግን ከባቢኣን ጀርመን 19,000 ናቕፋ ንተመሳሳሊ ዕላማ ኣበርኪቶም። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት። ቻይና ኣብ ውሽጣዊ ጉዳያት ሃገራት ንዝግበር ጣልቃን ምትእትታውን ከም ተወግዞ ኣፈኛ ሚኒስትሪ ጉዳያት ወጻኢ ቻይና ሻው ሊጂያን ሎሚ 18 ሕዳር ኣብ ዝሃቦ ስሩዕ ጋዜጣዊ መግለጺ ኣፍሊጡ። ኣፈኛ ሚኒስትሪ ጉዳያት ወጻኢ ቻይና ነዚ ዝገለጸ ብዛዕባ እቲ ምምሕዳር ኣሜሪካ ብ12 ሕዳር ኣብ ልዕሊ ትካላት መንግስትን ሰበ ስልጣንን ኤርትራ ዝወሰኖ በይናዊ እገዳ ርእይቶ ቻይና እንታይ ምዃኑ ተሓቲቱ ኣብ ዝሃቦ መልሲ እዩ። ሕሉፍ ታሪኽ ከም ዘመልክቶ፣ ብገለ ሃገራት ዝውሰን በይናዊ እገዳታት ኣብ ዞባዊ ጸጥታን ርግኣትን ዘምጽኦ ፋይዳ ከም ዘየለ፣ ብኣንጻሩ ኣብ ቁጠባን መነባብሮን ህዝብታት ከቢድ ቅልውላው ከም ዝፈጥር ኣፈኛ ሚኒስትሪ ጉዳያት ወጻኢ ቻይና ብተወሳኺ ኣነጺሩ። ኣብ ጀርመን ኣብ ውሽጢ ዝሓለፈ 24 ሰዓታት ጥራይ ልዕሊ 65,000 ሓድሽ መልከፍቲ ኮሮና ቫይረስ ከም ተመዝገበ ጸብጻባት ጥዕና እታ ሃገር ሓቢሮም። እዚ ሓድሽ ኣሃዝ ኣብታ ሃገር ንጠቕላላ ቁጽሪ መልከፍቲ ናብ ኣስታት 5.2 ሚልዮን ክብ ከም ዘበሎ እቶም ጸብጻባት ኣረዲኦም። እቲ ተርእዮ ዘሻቐሎ መንግስቲ ጀርመን ኣፋኺስዎ ንዝጸንሐ ማሕበረ ቁጠባዊ እገዳታት ዳግማይ ከጽንዖ ከም ዝኽእል ይእመት ኣሎ። ኣብ ጀርመን ጠቕላላ መጠን ሞት ብለበዳ ኮሮና ቫይረስ ኣስታት 99,000 በጺሑ ኣሎ። ኣብ ጀርመን ጥራይ ዘይኮነ፣ ኣብ ሓያሎ ሃገራት ኤውሮጳ ዝረአ ዘሎ ልዑል መጠን መልከፍቲ ዳግማይ ናይ ዕጽዋ ስጉምቲ ክውሰድ ልዑል ተኽእሎ ከም ዘሎ እዩ ዝሕበር። ብደረጃ ዓለም ብኮሮና ቫይረስ ዝሰዓበ መጠን መልከፍቲ ኣስታት 256 ሚልዮን፣ መጠን ሞት ድማ ናብ ልዕሊ 5.1 ሚልዮን ዓሪጉ ኣሎ። ወተሃደራዊ ዓቕማ ንምድንፋዕ ትሰርሕ ዘላ ሩስያ ብሓምሻይ ወለዶ እትልለ SU 75 ዝዓይነታ ዝተራቐቐት ናይ ውግእ ነፋሪት ትማሊ 17 ሕዳር ኣብ ሕቡራት ኢማራት ዓረብ ንምርኢት ኣቕሪባ። እዛ ንፈተነ ብኩባንያ መፍረ ነፈርቲ ሩስያ ዝማዕበለት ነፋሪት ኣብ ግዜ ውግእ ብቐሊሉ ብራዳር ዘይትኽሸፍ ብምዃና በቲ ሓደ፣ ብተዛማዲ ልዑል ፍጥነት ብምህላዋ ድማ በቲ ካልእ ወተሃደራዊ ኣገዳስነታ ልዑል ምዃኑ ክኢላታት ናይቲ ዓውዲ ይገልጹ። ሩስያ ክሳብ 2026 ከምዛ ንፈተነ ተባሂላ ተሰሪሓ ዘላ ነፋሪት ብብዝሒ ብምፍራይ ንመሸጣ ከተቕርብ ከም ትኽእል ኣሚታ ኣላ። ምምዕባል ናይዘን ዝተራቐቓ ነፈርቲ ውግእ ብጂኦፖለቲካዊ ረብሓታት ምስ ሩስያ ንዘይተቓደዋ ሃገራት ምዕራብ ብሓፈሻ፣ ኣሜሪካ ድማ ብፍላይ መልእኽቲ ዘመሓላልፍ ምዃኑ ይጥቀስ። ሩስያ ኣቐዲማ ልዕሊ ፍጥነት ድምጺ ዝውንጨፍ ሚሳይላት ፈቲና ምንባራ ዝሕብሩ ጸብጻባት፣ እቲ ስጉምቲ ንኣሜሪካ ኣብ ሻቕሎት ከም ዘእተዋ የረድኡ። ኣብ መንጎ ወተሃደራውያን ጎባልል ዝኾና ሃገራት ዓለም ዝካየድ ዘሎ ውድድር ምምዕባልን ሸመተን ኣጽዋር ኣህጉራዊ ጸጥታዊ ስግኣት ይፈጥር ከም ዘሎ ወተሃደራውያን ክኢላታት ይጠቕሱ። ኣብዚ ሳልስቲ እዚ ኣብ ሰሜናዊ ሸነኽ ቡርኪና ፋሶ ኣብ ወተሃደራዊ ነቑጣ ብዝተኻየደ ሽበራዊ መጥቃዕቲ ናይ ዝሞቱ ግዳያት ቁጽሪ ናብ 56 ክብ ከም ዝበለ ማዕከናት ዜና ንሰብ መዚ ጥዕና እታ ሃገር ብምጥቃስ ኣቃሊሐን። ዝበዝሑ ግዳያት ናይቲ መንነቶም ብዘይተነጸረ ዕጡቓት ዝተኻየደ መጥቃዕቲ ኣባላት ሰራዊትን ሓይልታት ጸጥታን ቡርኪና ፋሶ ምዃኖም ተገሊጹ። በቲ ከቢድ ሰብኣዊ ክሳራ ዘውረደ ፍጻሜ ዝተሻቐለ መንግስቲ ቡርኪና ፋሶ ኣብ ሰሜናዊ ሸነኽ ሃገሩ ጸጥታ ክሕይል ኣዚዙ ኣሎ። ዕጡቓት ጉጅለታት ካብ 2015 ኣብ ቡርኪና ፋሶ ከካይድዎ ብዝጸንሑ መጥቃዕትታት ልዕሊ 2,000 ሰባት ክቕተሉ እንከለዉ፣ ልዕሊ 1.4 ሚልዮን ድማ ከም ተመዛበሉ ጸብጻባት የረድኡ። ኣብ ቡርኪና ፋሶ ጥራይ ዘይኮነ፣ ኣብ ማሊ፣ ኒጀርን ካልኦት ሃገራት ምዕራብ ኣፍሪቃን ብዝካየድ ሽበራዊ መጥቃዕትታት እውን ሰብኣውን ጸጥታውን ክሳራታት ከም ዝወርድ እቶም ጸብጻባት ብተወሳኺ ይሕብሩ። መራኽብ ቻይና ኣብ ንቡር ንጥፈታት ኣብ ልዕሊ ዝነበራ ጀላቡ ሃገሩ ተጻባኢ ስጉምትታት ከም ዝወሰዳ መንግስቲ ፊሊፒንስ ሎሚ 18 ሕዳር ወቒሱ። በቲ ኣብ ባሕሪ ደቡብ ቻይና ዝተወስደ ስጉምቲ ዝወረደ ዝኾነ ጉድኣት እኳ እንተዘየለ፣ ብማያዊ እጀታ ኣብ መንጎ ክልቲአን ሃገራት ተፈጢሩ ንዝጸንሐ ዘይምቅዳው ዘጋድድ ምዃኑ ሰብ መዚ ፊሊፒንስ ሓቢሮም ኣለዉ። ቻይና ነዚ ሓድሽ ምዕባለታት ብዝምልከት ዝሃበቶ ምላሽ ዛጊት የለን። ቻይናን ፊሊፒንስን ኣብ ባሕሪ ደቡብ ቻይና እጀታ ከም ዘለወን ዝምጉታ ሃገራት ኮይነን፣ ቻይና ዝዓበየ ዋንነት ከም ዘለዋ እያ ትሕብር። ኣብ መንጎ እጀታ ከም ዘለወን ዝምጉታ ሃገራት ተፈጢሩ ዘሎ ዘይምቅዳው ንግዳማዊ ምትእትታው ባይታ የጣጥሕ ብምህላው፣ ጸጥታዊ ኩነታት ናይቲ ጽዑቕ ንግዳዊ ንጥፈታት ዝካየደሉ ማያዊ ኣካል እናንቆልቆለ ከም ዝመጸ ናይ ቀረባ ተዓዘብቲ ይጠቕሱ። ብመሰረቶም ጸብጻባት፣ በቲ ማያዊ ኣካል ዓመታዊ ናይ ቢልዮናት ዶላር ንግዳዊ ንጥፈታት ይካየድ። ጸሓፊ ኣህጉራዊ ትካል ምቁጽጻር ኒውክሌሳዊ ጸዓት ራፋኤል ግሮሲ ብጉዳይ ኒውክሌሳዊ መደባት ኢራን ንምዝርራብ ዝመጽእ ሰሙን ከተማ ጣህራን ከም ዝኣቱ ኣፍሊጡ። እቲ መደብ ነቲ ኣብ መንጎ ኢራንን ሓያላን ሃገራትን ኣብ ከተማ ቪያና ኦስትርያ ክካየድ ተወጢኑ ዘሎ ዝርርብ ባይታ ከጣጥሕ ከም ዝኽእል ይእመት። ራፋኤል ግሮሲ ምስ ሚኒስተር ጉዳያት ወጻኢ ዝርከቦም ላዕለዎት ሰብ መዚ ኢራን ክዘራረብ ምዃኑ ተገሊጹ ኣሎ። ብጉዳይ ኒክሌሳዊ መደባት ኣብ መንጎ ኢራንን ኣህጉራዊ ትካል ምቁጽጻር ኒክሌሳዊ ጸዓትን ፍልልያት ተፈጢሩ ምጽንሑ ዝሕብሩ ጸብጻባት፣ እዚ ተወጢኑ ዘሎ ዲፕሎማስያዊ ርክብ ነቲ ፍልልያት ኣብ ምጽባብ ተርኡ ክጻወት ከም ዝኽእል ይእመት። እቲ ኣህጉራዊ ትካል፣ ኢራን ኒክሌር ንምምዕባል ዝሕግዝ ዩራኒየም ብብዝሒ ተፍሪ ከም ዘላ ብተደጋጋሚ ክወቅስ ምጽንሑ ይሕበር። ንኒክሌሳዊ መደባት ኢራን ብዝምልከት ኣብ 2015 ዝተበጽሐን ተግባራዊ ዘይኮነን ስምምዕ ንምብርባር ሓድሽ ርክብ ክካየድ መደብ ወጺኡ ከም ዘሎ ይዝከር። F-35 ዝዓይነታ ዝተራቐቐት ነፋሪት ውግእ ብሪጣንያ ትማሊ 17 ሕዳር ዛጊት ጠንቁ ብዘይተነጸረ ምኽንያት ኣብ ማእከላይ ባሕሪ ወዲቓ። እዛ ሚሳይል ክወዳደላ ዝኽእል ዝተራቐቐት ነፋሪት ኣብ ልምምድ እንከላ ከም ዝወደቐት፣ መራሒኣ ግና ንስክላ ከም ዝደሓነ እዩ ሚኒስትሪ ምክልኻል ብሪጣንያ ዝሕብር። ነቲ ሓደጋ ብዝምልከት መርመራ ይካየድ እኳ እንተሎ፣ ብቴክኒካዊ ወይ እውን ብናይ መራሒ ጌጋ ዝሰዓበ ክኸውን ከም ዝኽእል ግና ግምታት ኣሎ። ኣብ ብሪጣንያ F-35 ኣብ ዝዓይነተን ነፈርቲ ውግእ ሓደጋ ምውዳቕ ከጋጥም እዚ ናይ ፈለማ ምዃኑ እዮም ጸብጻባት ዝጠቕሱ። ስራሓት ኣሜሪካ ዝኾና ነፈርቲ ውግእ F-35 ሃገራት ምዕራብ ኣብ ዒራቕን ሶርያን ኣብ ዘካየደኦ ደብዳብ ብብዝሒ ከም ተጠቕማለን እቶም ጸብጻባት ብተወሳኺ የረድኡ። ዝኸበርኩም ተኸታተልቲ፣ ንሎሚ ሓሙስ 18 ሕዳር ሰዓት 9 ምሸት ዝተዳለወ ዜና መሰናድኦ ንምዝዛም ቀንዲ ነጥብታቱ። ኣብ ኤርትራ ዝመደበሮም ዲፕሎማሰኛታት ናይ ጽንዓት ይሃብኩም መልእኽቲ የመሓላልፉ ኣለዉ። ኣብ ዓሰብ ንዕላማታት ኣገልግሎት ቅድመ ትምህርቲ ዘብርህ ርክብ ተኻይዱ። ኣብ ንኡስ ዞባ ገለብ ንጥፈታት ምርባሕ ንህቢ ንምድንፋዕ ይስራሕ ኣሎ። ቻይና ኣብ ውሽጣዊ ጉዳያት ሃገራት ንዝግበር ጣልቃ ምትእትታውን ከም ተበግዞ ኣፍሊጣ። ኣብ ጀርመን ኣብ ሓደ መዓልቲ ልዕሊ 65,000 ሓድሽ መልከፍቲ ኮሮና ቫይረስ ተመዝጊቡ። ሩስያ ብሓምሻይ ወለዶ እትልለ ዝተራቐቐት ናይ ውግእ ነፋሪት ንምርኢት ኣቕሪባ። ዜና ተፈጺሙ። ብሩኽ ምሸት።